ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወሉ ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሓልፍ ከለና ክቡራት ሰማዕትና፣ ኢራን ዓብዪ ዓወት ከም ዘመዝገበት ትእውጅ ኣላ። ኣብ ስዊዘርላንድ ዝተገበረ ናይ ሰላም ዘተ ስዒቡ ኣብ ልዕሊ ንግዲ ነዳዲኣ ንዘመናት ተነቢሩ ዝነበረ እገዳታት ከም ዝተለዓለ፣ ንዳግም ህንፀት ዝኸውን ብ100 ቢልዮን ዝቑፀር ዶላር ዝተኣገደ ገንዘብ ከም ዝተለቐቐላን ኣዊጃ ኣላ። እዚ ብዝምልከት ብሰፊሕ ዘስምዐኩም ሰበር ሓበሬታ ክህሉ እዩ። በቲ ሓደ ወገን ድማ መራኸቢ ብዙሃን እስራኤል ሓደ ዘሰንብድ ውፅኢት ሒዞም ወፂኦም ኣለዉ። እዚ ውፅኢት እዚ ዘሰንብድ ዝኾነሉ ምኽንያት ድማ ንቀዳማይ ሚኒስትር እስራኤል ቤንያሚን ኔታንያሁ እዩ። ሙሉእ ህዝቢ እስራኤል ክበሃል ብዝኽእል ኩነታት ጋዜጣ ታይምስ ኦፍ እስራኤል ቃል ብቓል ከም ዝገለጾ 92% ዝኾኑ እስራኤላውያን ኢራን ነቲ ኲናት ከም ሰዓረቶ ብወግዒ ከም ዝኣምኑን ብዝተኣከበ ድምፂ ተረጋጊጹ ኣሎ። ጉዳይ ብዝምልከት ብሰፊሕ መብርሂ ክህበሉ እየ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ከፈራርሑ ዝሓደሩ ክኾኑ ከለዉ ንሳቶም ዝገበርዎ ምፍርራሕ ስዒቡ እቲ ዘተ ተቋሪጹ ነይሩ። ነቲ ተቋሪጹ ዝነበረ ዘተ ንምቕጻል ግና ኳታርን ፓኪስታንን ዓብዪ ጻዕሪ ገይረን እቲ ኣኼባ ክቕጽል ክኢሉ ኣሎ። ኢራን እውን ተሪር መጠንቀቕታ ኣውፂኣ ኣላ። ፕሬዚዳንት ኣሜሪካ ዶናልድ ትራምፕ ካብዚ ንደሓር ኣብ ልዕሊ ኢራን ናይ ምፍርራሕ ቃላት ከስምዕ ኣይኽእልን። ንሕና ንዘተ ኢልና ኢና ክሳብ እዚ መፂና፣ እንተዘይኮይኑ ግና ኲናት ክንቅጽል ኢና ክትብል ኣጠንቂቓ ኣላ። በቲ ሓደ ሸነኽ ድማ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኲናት ከም ዝቕጽልን ካብ መሬት ሊባኖስ ፈጺሞም ከም ዘይወጹን ኣፍሊጦም ኣለዉ። እዚ ስዒቡ ድማ ኣብ መንጎ ኣሜሪካን እስራኤልን ዘሎ ወጥሪ እናዓበየ ወፂኡ ኣሎ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዓኩም እየ። ብቐዳምነት ኣብ ስዊዘርላንድ ዝካየድ ዝነበረ ወሳኒ ናይ ኣሜሪካን ኢራን ናይ ሰላም ዘተ ምዝዛሙ ስዒቡ ናይ ኢራን ወፃኢ ጉዳያት ሚኒስትር ዓባስ ኣራግቺ ኣብ ልዕሊ ንግዲ ነዳዲ ኢራን ተነቢሩ ዝነበረ እገዳታት ከም ዝተለዓለን ኣብ ወፃኢ ሃገራት ተኣጊዱ ዝነበረ ናይታ ሃገር ገንዘባዊ ጸጋታት ሙሉእ ብሙሉእ ከም ዝተለቐቐን ኣፍሊጦም። ኣብ ማሕበራዊ መራኸቢ ገጾም ብዘስፈርዎ መግለጺ ድማ ንኢራን ዓብዪ ናይ ዳግመ ህንጸት ልምዓት መደብን ብወግዒ ተጀሚሩ ኣሎ ክብሉ ኣዊጆም። ናይ ኣሜሪካ መራኸቢ ብዙሃን ሲኤንኤን ብዛዕባ እዚ ኢራን ዝኣወጀቶ ዓወትን ዝረኸበቶ ጉዳይን ካብ ዋይት ሃውስ መብርሂ ሓቲቱ ኣሎ። ካብዚ ቅድም ናይ ኢራን ልኡኽ ጉጅለ ናይ ቁጠባ ክኢላ ዝኾነ ሆሴን ጉርባን ሎሚ ኣብ ልዕሊ ናይ ኢራን ነዳዲ ውፅኢት ነዳድን ኣብ ኣሜሪካ ንግዚኡ ናጻ ክትኸውን ዘኽእል ናይ ውዕል ረቂቕ ከም ዝተዛዘመ ንናይ ፋርስ ዜና ወኪል ምግላጾም ተገሊጹ ኣሎ። እቲ ወፃኢ ጉዳያት ሚኒስተር ከም ዝገለጸ በቶም ኣሸማገልቲ ኳታርን ፓኪስታን ኣቢሉ ኣሜሪካን ኢራንን ዝተስማዕምዕሉ ናይ ሊባኖስ ግጭት ምህዳእ እዩ። ናይዚ ስምምዕ እዚ ቀዳማይ ናይ ሓቂ ፈተና ድማ ኣብ ሊባኖስ ዝካየድ ወታደራዊ ዘመተታት ምብቃዕን ምርግጋጽን ክኸውን እዩ። ምንም እኳ እቶም ኣሸማገልቲ ኳታርን ፓኪስታንን እቲ ቀዳማይ ዙር ዘተ ብብቑዕ ኩነታት ከም እተዛዝም እንተገለጹ፣ እቲ መስርሕ ግና ኣዝዩ ተዓፋፋን ወጥሪ ዝመልኦን ከም ዝነበረ ናይ ኢራን መንግስታዊ ዜና ወኪል ታስኒም ገሊጹ። ወሃቢ ቃል ወፃኢ ጉዳያት ሚኒስተር እስማኤል ባጋይ ከም ዝገለጾ፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ናይ ቴሌቪዥን ቃለ መሕተት ዝሃብዎ መጠንቀቕታ ስዒቡ ኢራን ነቲ ዘተ ከይትቕጽሎ ብወግዒ ኣቋሪጻቶ ወፂኣ ነይራ። ኣብቲ ኣኼባ ማእኸል ካብ ኣሜሪካ ዝተዘንዘረ ምፍርራሕ ስለ ዝወፀ ኢራን ኣብ ከምዚ ዝበለ ኩነታት ኮይና ዘተ ክትቕጽል ፍቓደኛ ከም ዘይኮነት ኣፍሊጣ ነይራ። ሲኤንኤን ከም ዝገለጾ ትራምፕ እቲ ጉጅለ ልኡኽ ኣብ ስዊዘርላንድ እናተዛረበ ከሎ ንናይ ኣሜሪካ ፎክስ ኒውስ ኣብ ዝሃቦ ቃለ መሕትት ብዛዕባ ናይ ሆርሙዝ ወሽመጥ ወይ ስትሬት ኦፍ ሆርሙዝ ብዝምልከት ንናይ ኢራን ሰብ ስልጣናት ተሪር መጠንቀቕታ ሂቡ ነይሩ። ነቲ ወሽመጥ እንተዓጺኹምዎ ሃገር ኣይትህልወኩምን እያ፣ ሙሉእ ብሙሉእ ንኢራን ከጥፍኣ እየ ኢሉ ኣፈራሪሑ። ነዚ ስዒቡ ናይ ኢራን ዋና ተደራዳሪ መሓመድ ባገር ቃሊባፍ ናይ ትራምፕ ዘረባ ካብ ተስፋ ምቑራጽ ዘመንጨወ እዩ ብምባል ኣቃሊልዎ። ኳታርን ፓኪስታን እቲ ዘተ ቀጽል ዓብዪ ጻዕሪ ገይረን እየን። ሕጂ እውን እንተኾነ ኣሜሪካ ንኽትደራደር ኢላ ባሕሪ ኣቋሪጻ ዲፕሎማት ልኢኻ እያ ዘላ። ካብዚ ንደሓር ጃህራን ምፍርራሕን ንኹነታት የጋድዶ እምበር ፈጺሙ ኣይህድኦን እዩ። እዚ ከምዚ ኢሉ ከሎ ናይ እስራኤል ህዝቢ ኣብ ልዕሊ ኔታንያሁ ዓብዪ ቁጥዐ ኣርእዩ ኣሎ። ኣብ ማእኸላይ ምብራቕ ዝተኻየደ ኲናት ስዒቡ ዝመጸ ናይ ኣሜሪካን ኢራንን ስምምዕ ብዝምልከት ናይ እስራኤል ህዝቢ ፍጹም ኣሉታዊ ኣረኣእያ ከም ዘለዎ ሓድሽ ዝወጸ ናይ ህዝቢ ርእይቶ ኣረጋጊጹ ኣሎ። ብመሰረት እቲ ካብ ሰነ 17 ክሳብ ሰነ 20 ዝተኻየደ መጽናዕቲ 92% ዝኾኑ እስራኤላውያን ኢራን ነቲ ኲናት ከም ሰዓረቶ ኣጥቢቖም ይኣምኑ። እቲ ዘገርም ሓቂ ድማ ነቲ ናይ ኔታንያሁ የማናይ ሸነኽ ጥምረት ዝድግፍ መረጽቲ እውን 93.1% ዝኾኑ ኢራን ከም ሰዓረት ምእማኖም እዩ ጋዜጣ ታይምስ ኦፍ እስራኤል ጸብጺቡ። ብተወሳኺ 82% ዝኾኑ ምላሽ ዝሃቡ እስራኤላውያን እቲ ናይ ሽዱሽተ ሰሙን ኲናት ናይ እስራኤል ናይ ነዊሕ እዋን ድሕንነትን ሙሉእ ብሙሉእ ከም ዘዳኸሞ ይኣምኑ። 86% ድማ እስራኤል ከይተሳተፈት ኣብ መንጎ ኣሜሪካን ኢራንን ንዝተበጽሐ ስምምዕ ኣሉታዊ ኣረኣእያ ኣለዎም። 87.8% ዝኾኑ ድማ ሃገሮም እስራኤል ነቲ ናይ ኢራን ኒውክሌር ሚሳይላት ስግኣት ንምጥፋእን ዝሓሰበቶ ዕላማ ሙሉእ ብሙሉእ ከም ዘዐወተቶ ይኣምኑ። 72.5% ዝኾኑ እስራኤላውያን ዜጋታት ኔታንያሁ ዓብዪ ዓወት ኣመዝጊብና ኢና፣ ናይ ህልውና ስግኣት እውን ኣለጊስና ኣለና ንዝብሎ ዘረባ ፈጺሞም ከም ዘይኣምንዎ ገሊጾም። 56.4 ፐርሰንት ድማ ናይ ኔታንያሁ ናይ ኲናት መሪሕነት ዝወደቐ ወይ ድኹም እዩ ኢሎም ፈሪዶምዎ። ብምኽንያት እዚ ንኔታንያሁ ዝነበረ ደገፍ ካብቲ ኣብ ወርሒ መጋቢት ዝነበሮ 40.5 ፐርሰንት ኣብ ወርሒ ሰነ ናብ 29.4 ፐርሰንት ወሪዱ ኣሎ። ብተመሳሳሊ ኩነታት 69 ፐርሰንት ዝኾኑ እስራኤላውያን ፕሬዚዳንት ኣሜሪካ ዶናልድ ትራምፕ ነቲ ኲናት ዘምርሓሉ መንገዲ ድኹም እዩ ኢሎምዎ። 61.3 ፐርሰንት ድማ እስራኤል ምንም ዕላማ ከይዓወተት ካብ ኲናት ናብ ኲናት ክትሰጋገር ከም ዘላ ይኣምኑ። ናይ ኳታር ኣልጀዚራ ንናይ እስራኤል ጋዜጣ ሃርትዝ ንብዛዕባ ኔታንያሁ ዘገርም ጸብጻብ ሒዘን ወጺአን ኣለዋ። እተን ሚድያታት ከም ዝበልኦ ኣብ መንጎ ኣሜሪካን ኢራንን ኣብ ዝተገበረ ናይ ተኹሲ ደው ምባል ስምምዕ እቲ ዋና ተሰዓሪ ኔታንያሁ እዩ። ኔታንያሁ ንጸገማት ዞባ ንምፍታሕ ዝጥቀመሉ እንኮ ስትራቴጂ ዘይሕጋውን ደረት ዘይብሉን ናይ ሓይሊ ስጉምቲ ምዃኑ ኣብ መወዳእታ ንባዕሉ ናብ ጥፍኣት ከም ዘምጽኦ ጽሒፈን። ኣብ ልዕሊ ኢራን ዝተኸፈተ ኲናት ናይዚ ናይ ኔታንያሁ ዶክትሪን መወዳእታ መግለጺ ክኸውን ከሎ፣ ውጽኢቱ ግና ፍጹም ውድቀት ኮይኑ ኣሎ። ኔታንያሁ ናይ ኣሜሪካ ፖለቲካዊ መድረኽ ብምጥቃም ንኣሜሪካ ናብቲ ክትወጾ ዘይትኽእል ኲናት ኣእትይዋ ነይሩ። እዚ ድማ ነቲ ናይ ክልቲኤን ሃገራት ታሪኻዊ ፍሉይ ርክብ ጸልይዎ እዩ። ኔታንያሁን ትራምፕን ኣብ ሰዓት ፈጺሞም ዘይተሓጋገዝሉ ናይ ጽልኢ ደረጃ ይርከቡ። ፕሬዚዳንት ዶናልድ ትራምፕ ኣብ ናይ G7 ጉባኤ ኣብ ዝገብርዎ ዘረባ ኔታንያሁ ዘስመረሎም ዝነበሩ ቀይሕ መስመራት ኩሎም ብምሕላፍ ኢራን ዩራኒየም ብምህብታምን ባላስቲክ ሚሳይላት ብምፍራይን መሰል ከም ዘለዋ ገሊጾም። ብተወሳኺ ምክትል ፕሬዚዳንት ኣሜሪካ ጄዲ ቫንስን እስራኤል ኣብ ሊባኖስ እተካይዶ ኲናት ብህጹጽ ክተቋርጾ ኣጠንቂቑ ኣሎ። ኔታንያሁ ናይ ትራምፕ ትእዛዝ መሊሶም ኲናት እንተቐጺሎም ነቲ ናይ ሰላም ስምምዕ ከፍርሱ እዮም። ትእዛዝ ኣኽቢሮም ካብ ሊባኖስ እንተወጺኦም ድማ ኣብ ህዝቦምን የማናይ ሸነኽ ፖለቲካዊ ዘለዎም ተቐባልነት ሙሉእ ብሙሉእ ከጥፍኡ እዮም። ኣብ ዓብዪ ፈተና እዮም ወዲቖም ዘለዉ። በቲ ሓደ ወገን ድማ ቀዳማይ ሚኒስተር ቤንያሚን ኔታንያሁ ኣብ ኢየሩሳሌም ኣብ ዝተኻየደ ናይ GNS ኣህጉራዊ ናይ ፖሊሲ ጉባኤ ኣብ ዝሃብዎ ዘረባ ናይ እስራኤል ወታደራዊ ምንቅስቓስ ኣብ ውሽጢ ኢራን ናይ ስርዓት ለውጢ ከምጽእ ዝኽእል ኩነታት ከም ዝፈጠረ ክከራኸሩ ሓዲሮም። ንሕና ናይ ራዕዲ መሪሕነት ዘለዎም ናይ ኢራን መራሕቲ ኩሎም ርእሶም መሊስናዮም ኣለና፣ ናይ ሚሳይል ኢንዱስትሪኦም ኣዕኒናዮ ኣለና፣ ባሕርን ኣየር ሓይሎምን ደምሲስናዮ ኣለና ክትብል ዓወቶም ክገልጹ ሓዲሮም። እዚ ከምዚ ኢሉ ከሎ ፕሬዚዳንት ኣሜሪካ ዶናልድ ትራምፕ ምሳይ ፎቶ ክትሰኣል ለሚናትኒ ካብ ዝበልዎ ናይ ኢጣሊ ቀዳማይ ሚኒስትር ጆርጂያ ሜሎን ምስሕሓብ ተፈጢሩ ኣሎ። ትራምፕ ኣብ ዝሓለፈ ቀዳም ከም ዝበልዎ ሜሎኒ ካብ ዘለዋ ፍልጠት ኣንጻር ዝሰርሐቶ ነገር እዚ እዩ ዝበሃል የለን ኢሎም ነቒፎሞ። ኣሜሪካ ኢራን ናይ ኒውክሌር መሳርሒ ከይተማዕብል ንዝገበረቶ ጻዕሪ ሜሎኒ ከም ዘይደገፈቶ እውን ከሲሶም። ሜሎኒ ኣብ ናይ ኢንስታግራም ገጻ ብዝሃበቶ ምላሽ ትራምፕ ምንም ከይተንከፍዎ ኩሉ ግዜ ዝገብሮ ምንቃፍ ምስ ሰባት ምግጫውን ዋጋ ዘይብሉ ምዃኑ ገሊጻ። ጽቡቕ ሰብ ይመስለኒ ነይሩ ክትብል እውን ወሲኻትሉ። ብዛዕባ ናተይ ፍሉይ ኣይደንቲቲ ናትካ ዓርኪ ምዃን ኣይሕግዞን እዩ። ናተይ ፍልጠት ኣብ ልዕሊ ናትካ ዘሎ ርክብን ዝተመርኮሰ ኣይኮነን። ኣብ ርእስኻ ክተተኩር እማም የቕርበልካ ክትብል ጽሒፋትሉ። ትራምፕ ናይ ኢጣሊ ቀዳማይ ሚኒስተር ኣሜሪካን ናይ ኣየር ሓይሊ መዓስከራትን ናይ ኢራን ዘመተ ከይትጥቀመሉ ብምእጋድ ዓብዪ ናይ ሎጂስቲክ ዕንቅፋት ፈጢራ ክትብል ከሲስዋ ነይሩ። ሜሎኒ ግና ናይ ሃገር ወታደራዊ መዓስከራት ምጥቃም ኩሉ ግዜ ምስ መንግስቲ ዝተገብረ ስምምዕ ኢና ነኽብሮ፣ እዚ ድማ ኣነ ቀዳማይ ሚኒስተር ክሳብ ዝኾንኩ ዝጠሓስ ኣይኮነን ኢላ። ሜሎኒ ኣብ 2022 ናይ ኢጣሊ ቀዳማይ ሚኒስተርነት ዝሓዘት ኮይና ኣብ ጥሪ 2025 ኣብ ናይ ትራምፕ ናይ መዝነት በዓል ዝተረኸበትን እንኮ ናይ ኣውሮፓ መሪሕ እያ ነይራ። ንሳ ኣሜሪካ ምስ ኢራን ዝገበረቶ ኲናት ብግሁድ ዝተቃወመት ኤውሮፓዊት መሪሕ እያ። ክቡራት ሰማዕትና ሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።